ኣብ መክበብ ሰለስተ ሓደ ዘሎ ንኩሉ ዘዘመኑ ኣለዎ ኣብ ታሕቲ ሰማይን ዘሎ ኩሉ ነገር ከግዚኡ ኣለዎ እግዚአብሔር ጊዜ ኣለዎ ሎሚ መምፃና እውን እግዚአብሔር ጊዜ ኣለዎ ሃሌሉያ ይሓስብ ነይረ ብዛዕባ ናይ አብርሃም ናይ ሳራ ይሓስብ ነይረ وشارس ليس أكسي أب 9 ዓመት ወልዳቶ ቅድሚም ወለደቶ ነይራን እግዚአብሔር ድጨንቆ ነገር የለን ግን እግዚአብሔር ከወለደሉ ዝግብኦ ታይም ስለዝነበርና ኢሳብ ኣብ ከምኡ ሰዓት ተወሊዱ ስለዚህ እግዚአብሔር ድማ ሎሚ ጊዜ ኣለካ ኣብ ህይወተይ ንበሎ ሎሚ ጊዜ ኣለካ እግዚአብሔር መስገን ሎሚ መምጽኢሲ ገለ ነገር ኣሎ ንበሎ እግዚአብሔር ሃሌሉያ ንባዓዘይ ትደርዘሉ ጊዜ ኣሎ ጸሎተይ ትብልሰሉ ጊዜ ሃሌሉያ እና ተረዳእና በቃ ሃሌሉያ Jesus
ህይወቴ መራሒ ንስኻ ኦ ሃሌሉያ ሃሌሉያ ህይወቴ ጎይታ ናይ ህይወቴ መራሒ ንስኻ ኢኻ ንበል ሃሌሉያ ብዘይካኻ ንህይወቴ ንመርሒ የለን ሃሌሉያ ኣቦይ ካብ ትረዳእ ዘይብሉ ረዳኢ ካብ ትረዳእ ዘይብሉ ንበሎ ሃሌሉያ ንሱ ይረዳኢ ናብ ትረዳእ ዘይብሉ ናይ ህይወቴ
That's
كل واوان نسخ